ሰላም ሰላም ክቡራት ሰማዕቲ፣ ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ፣ ካብቲ ልዑል ኣምላኽ፣ ካብቲ ንሱ ዝለኣኾ ወዱ የሱስ ክርስቶስ ኣብ የማን ግርማ ተቐሚጡ ዘሎ፣ ብስሙ እንተጸለናን እንተለመናን ምሕረቱ ዘውርድ ሰላምን ምሕረትን የውርድኩም። እምበኣር በዚ ርእሲ እዚ ካብ ቃል ኣምላኽ ክንመሃር ኢና። እንታይ እዋናዊ ብዝኾነ ኣርእስቲ፣ እንታይ እቲ ዘየንቀጥቅጥ ተለዊጡ ክጸንዕሲ፣ እቲ ዘንቀጥቅጥ ዘበለ ክፍተን እዩ። ክደግማ እየ። እቲ ዘየንቀጥቅጥ ተለዊጡ ክጸንዕሲ፣ እቲ ዘንቀጥቅጥ ዘበለ ክፍተን እዩ። በዚ ሕጂ ዘሎ ንኹሉ ሰብ ኣርዒዱን ኣንበርኪኹን ዘሎ ኮሮና ቫይረስ ተላጋቢ ሕማም ኣመልኪተ ካብ ቃል ኣምላኽ በዚ ብዝምልከት ተጻሕፈ ኣሎ ድዩ ንምፍላጥ፣ ንሕና ኸ እንታይ ክንገብር ይግብኣና ንምስትብሃል፣ ካብ ዕብራውያን ምዕራፍ 12 ፍቕዲ 25 ዘሎ ክሳዕ 29፣ ዕብራውያን 12 ካብ 25 ክሳዕ 29 ከምዚ ይብል። መበገሲ ትምህርቲ ናብኡ ክኸውን እዩ። ኣብ መጨረሻ ሓደ ደቂቕ ክትርፎ ከሎ ግና ሕሙማት፣ ዋላ ኮሮና ቫይረስ ዝሓመምኩም፣ ስም የሱስ ዝፈጠረኩም ኣብ ኩሉ ህይወትኩም በዓል ስልጣን እዩ። ሳምቡእ ዝፈጠረ ንሱ እዩ። ሓይሊ ዝፈጠረ ንሱ እዩ። ስለዚ ንሱ መሓሪ እሞ ናብኡ ብምሉእ ልብኹም ተመለሱ። ተመለሱ። ብኻልእ ስም እናጸዋዕኩም ኣብ ዘይሰምዓካ ደብሪ ትመሃለል ይበሃል። ኣብ ዘይሰምዓኩም ክትመለሉ ጸኒሕኩም፣ ስም የሱስ ግን ከምኡ ይኮን። እዚ ብስመይ ተሰምየ ህዝበይ ትሕት እንተበለ ኢለ ዓንተቦይ ተዛሪበ። ስም የሱስ፣ ስም የሱስ፣ ስም የሱስ ልዕሊ ኩሉ ይብለካ ኣሎ። ወንጌል ዮሃንስ ምዕራፍ 14 ኣንብቡ። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 1 ኣንብቡ። ልዕሊ ኩሉ እዩ ስሙ። ንኹሉ ኸዓ የንበርክኽ። ሓይሊ ኣሎ ኣብቲ ስሙ። ተኣምራት ኣሎ ኣብቲ ስሙ። ስመይ ኣጋንንቲ ከተውፅኢኹም፣ ሕሙማት ከተሕውዩኹም እዩ። ስማዕ ኣታ ህዝቢ፣ በጃኻ ኣስተውዕል። ስለ ሃይማኖትካ ክትሕለቕ ምድሪ ኣየዕረብካ። ይሰርሕ ድዩ እቲ ሃይማኖትካ? ዝገብር ኣምላኽ ኢና ነምልኽ ንሕና። እምበር ኣብቲ መጨረሻ ሓደ ደቂቕ ክተርፎ ከሎ ንሕሙማት ክጽልየ እሞ ተዳሎ፣ ተዳሎ እጆኺ። ተስፋ ግበር ብኣምላኽ። ተስፋ ግበሪ። እምበር እቲ ዘየንቀጥቅጥ ተለዊጡ ክጸንዕሲ፣ እቲ ዘንቀጥቅጥ ዘበለ ክፍተን እዩ። ካብ ዕብራውያን 12 ካብ 25 ክሳዕ 29። እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡስ መን? ደቂ እስራኤል። ካብ ምድሪ ግብፂ ወፂኦም ኣብ ምድረ በዳ ክኸዱ ከለዉ ስለ ዘይሰምዕዎ። ንሕና ግና ነቲ ካብ ሰማይ ዝዛረበና እግዚኣብሔር ብመንፈስ ቅዱስ ብየሱስ ክርስቶስ ገይሩ ኣብ ቃሉ ዝሃበና። ንሕና ግና ነቲ ካብ ሰማይ ዝዛረበና ዝባንና ካብ እንመልሰሉ ግዳ ከመይ ኢልና ኸነምልጥ? ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ። ኣታ ኣይትእበ። ሕጂ እውን የጠንቅቐካ ኣለኹ፣ የጠንቅቐክ ኣለኹ። ሽዑ ድምፁ ንምድሪ ኣንቀጥቀጣ። ኣበይ? ኣብ ከረን ሲና። ኣብ ዘጸኣት 19 ኩሉ ቀጥቀጥ፣ ኩሉ ክሳዕ ዝፈርህ ኣንቀጥቂጡ። ሙሴ እኳ ክሳዕ ዝንቅጥቀጥ ኩሉ ተኣንቀጥቂጡ። ራዕ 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 ራዕ። ድምፂ መለኸት፣ እቶም መላእኽቲ ምስ ነፍሑ፣ ሓዊ ካብቲ ኸረን ሃር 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 ምስ በለ፣ ምድሪ ቀጥቀጥ በቲ ድምፂ። ብጭድርታ ናይ መላእኽቲ፣ ብኽብሪ ናይ እግዚኣብሔር። እንስሳ ከይተረፈ ኣይቕረብ ዝተባህለሉ። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ። ሽዑ ንምድሪ እንቀጥቂጥዋ። ሕጂ ኸ ተሪፉ ዘሎ ንሰማይ ከንቀጥቅጦ፣ ሰማያት ክንቀጥቀጥ። ኣንኳይ ዶ እዚ ደው ኢልናሉ ዘለና ምድሪ ሰማያት ክንቀጥቅጥ ይብለካ ኣለኹ። ስማዕ፣ እመን ኣይትእመን ክኸውን እዩ። ምስ ኮነ ግና ኦሮማይ ኣይተርክበሉን ኢኻ። ሕጂ ከተርክበሉ ነግረካ ኣለኹ። ከተርክበሉ ነግረክ ኣለኹ። ሽዑ ድምፁ ንምድሪ፣ ድምፁ፣ ድምፂ ኣምላኽ ንምድሪ ኣንቀጥቀጣ። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮነን ኢሉ ተስፋ ይህብ። ንገሊና ተስፋ እዩ፣ ንገሊና ግና ራዕዲ እዩ። እዚ ሓደ ግዜ ደጊመ ምባሉ ኸዓ እቲ ዘየንቀጥቅጥ ምእንቲ ክጸንዕ፣ ተለዊጡ ክጸንዕ፣ እቲ ዘንቀጥቅጥ ፍጡር ስለ ዝኾነ፣ ዝኾነ ፍጥረት ዝበልካ ገዛውቲ በሎ፣ ኣእዋም በሎ፣ ኣኽራን በሎ፣ ቀላያት በሎ፣ ፍጡር እንስሳ በሎ፣ ሰብ በሎ፣ ንኹሉ እኒቀጥቂጥዎ ዘሎ እዚ ዘይጠቅም ከ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ ተመልክት። ለካ ከምዚ ኢልና ይነብር ኢና። እዚ ሲ መጻንሒ እታ፣ እዚ መጻንሒ መዋት ስጋ፣ እዚ መጻንሒ ገዛ፣ መጻንሒ መግቢ፣ መጻንሒ ፀሓይ፣ መጻንሒት ወርሒ፣ መጻንሒ ኣየር፣ መጻንሒ ኩሉ መጻንሒ፣ ብመጻንሒ ኢኻ ትነብር ዘሎ። ክልወጥ እዩ ንሓዋሩ ዝነብር። ኣክንዲ ፀሓይ እግዚኣብሔር ብርሃን፣ ኣክንዲ እዛ ምድሪ ሓድሽ ሰማይ፣ ሓድሽ ምድሪ። ስማዕ፣ ስምዒ፣ ኣክንዲ እዚ መዋት ስጋ ዘይመውት ስጋ፣ ሰማያዊ ስጋ። እዚ ሰይጣንን ዓለምን ሓጢኣትን ዝገዝኣሉ ምድሪ ንሓዋሩ ክጉሕፎ እዩ። ብሓውን ብዘቃጽልን ክንድዶ ይብለካ ኣለኹ። ኣበይ ደው ኢልካ ኣለኻ? ኣበይ ደው ኢልካ ኣለኻ? እዚ ዘንቀጥቅጥ ፍጡር ስለ ዝኾነ ምልዋጥ እያ ተመልክት ዘላ ኢሉ። ኣምላኽና ኢሉ ሽዑ ዝባላዕ ሓዊ እዩ። ሽዑ በዚ ዝባላዕ ሓዊስ ክትሓልፍ ዲኻ? ክትሓልፊ ዲኺ? ዝባላዕ ሓዊ እኮ እብል ኣለኹ። ዘቃጽል ሓዊ በልኩኻ ናታ። ዘቃጽል ሓዊ በልኩኽን። ዝባላዕ ሓዊ። ዝባላዕ ሓዊ ሲ ማይ ከይተረፈ እዩ ዝበልዕ። ኣብ ምድሪ ዘሎ ሓዊ እብለካ ኣለኹ። ማይ የጥፍኦ እዩ። ቢምቦሪ ከተጥፍኦ ርኢኻ ኣለኻ ዶ? ናይ እግዚኣብሔር ሓዊ ግን ነቲ ማይ እዩ ዝበልዖ። ስማዕ፣ ኣብ ቀዳማይ ነገስት 18 መስዋዕቲ ምስ ገበረ ኤልያስ፣ እቶም ጣዖት ዘምልኹ ምስ መዓብይዎም ዓንገረር ምስ በሉ፣ ሕጂ እምበኣር ተራእዩ እግዚኣብሔር መን ምዃኑ ከሪአኩም እየ ኢሉ በቲ ናይ ብሉይ ኪዳን ስርዓት መስዋዕቲ ምስ ገበረ፣ ኣነ ገልጋሊኻ ምዃነ፣ ንስኻ ድማ በይንኻ ኣምላኽ ምዃንካ ኣርኢ ምስ በሎ፣ ሓዊ መጺኡ በሊዕዎ። ኣብቲ መሰውኢ እንታይ ገይሩ ነይሩ? ማይ መሊኡስ፣ ጎዳጉዲ ኩዒቱስ፣ ማይ ከይተረፈ ገይሩሉ። እግዚኣብሔር ብሓዊ ከም ዝምልሽ ስለ ዝፈለጠ፣ እቲ ሓዊ ኸ ነቲ ማይ ለቕምጽ። ስምዕ እንዶ፣ የሱስ ክመጽእ ከሎ እቲ ሓዊ ዝኣጉዶ ሽዑ ነዚ ኩሉ ፓሲፊክ ኦሸን፣ ሰላማዊ ውቅያኖስ፣ ኢንዲያን ኦሸን፣ ህንዳዊ ውቅያኖስ፣ ኣትላንቲክ፣ ፓሲፊክ፣ ኢንዲያን ኦሸን፣ እዚኣቶም ብምሉኦም ካልእ ኣብ ምድሪ ዘሎ ቀላያት፣ ባሕርታት ብምሉእ ዘየለ ክኸውን እዩ። ስማዕታ፣ ስምዒ፣ እግዚኣብሔር ዝባላዕ ሓዊ። ራእይ ዮሃንስ 21፣ ሓድሽ ሰማይን ሓድሽ ምድሪ ርኢኹ፣ ባሕሪ እውን ደጊምሲ የለን። ናበይ ከይዱ? ተበሊዑ። ካልኣይ ጴጥሮስ ምዕራፍ 3 ኣንብቦ። ንሱ ዝኣጉዶ ሓዊ ንኹሉ ክበልዖ እዩ። ኣምላኽና ዝባላዕ ሓዊ እሞ፣ ስለዚ ንሕና ዘይተንቀጥቅጥ መንግስቲ ናይ መን? ናይ እግዚኣብሔር መንግስቲ። መንግስቲ ዲያብሎስ የንቀጥቅጥ፣ መንግስቲ ሰብ የንቀጥቅጥ። ብምሉእ ክንደይ ነገስታት ከንቀጥቅጡ ውግእ ምስ መጾም ንርእሶም፣ ንሃገሮም፣ ንህዝቦም ከንቀጥቅጥ እንዲ ዝውዕል፣ ክፈናቐል እንዲ ዝውዕል። ሸይጣን መንግስቱ ከንቲያ ክሰዓር እዩ። ንሓዋሩ ንርእሱ ኣብ ሓዊ ድንን ቀላይን ክድርበ እዩ። ኣምላኽና ዝባላዕ ሓዊ። ስለዚ ንሕና ዘይተንቀጥቅጥ ናይ ክርስቶስ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን። ምኽባር፣ ምፍራህ፣ ምምስጋን። እግዚኣብሔር ተኽብሮ፣ ዘኽብሮ ኸመን እዩ? ዝፈርሆ። ዝፈርሆ ኸ እንታይ ይገብር? የመስግን። ስማዕ እምበኣር፣ ከምዚ ኢልካ ክትነብር እዩ ዘንቀጥቅጥ መፂኡካ ዘሎ። ሲና ኣንቀጥቂጣ ዶ? ወ ዘፀኣት 19፣ መዝሙር ዳዊት 68። እሞ ንኹሉ ዘንቀጥቅጥ ኣብ ልዕሊ ኩሉ ወዲ ሰብ ከዓ ሓያል ዝኾነ ነገራት ይሰድድ እግዚኣብሔር። ስምዑ እንዶ፣ ኣቶሚክ ቦምብ፣ ኑክሊየር ቦምብ፣ ባዮሎጂካል ኬሚካል ዊፐን ገለመለ እዩ ዘፍሮ ንሰብ። ቀደም ኣሜሪካ እኮ ኣቶሚክ ቦምብ ሰሪሓ፣ ናይትሮጅን ቦምብ፣ ኣቶሚክ ቦምብ እናተባሃለ መፍርሂአን ይገብርኦ ነይረን። እሞ ብኣቶሚክ ቦምብ፣ ብኑክሊየር ቦምብ፣ ብገለ ቦምብ ድዩ መፂካ? ብዘይጠቅም ቫይረስ ዘይትሪኦ። ተረሓቕ፣ ተረሓቕ፣ ገዛኻ ዓጾ፣ ገዛኻ ዓጾ። ፕሬዚደንት ገዝኡ ዓጽዩ፣ ግለሰብ ገዝኡ ዓጽዩ፣ ኣማኒ ገዝኡ ዓጽዩ፣ ዘይኣማኒ ገዝኡ ዓጽዩ። ናይ ዓዲ እንግሊዝ ፕራይም ሚኒስተር ተለኺፉ፣ መስፍን ናይ ዓዲ እንግሊዝ ተለኺፉ፣ ክሶ ከምዚ ኮይኑ ርእሱ ገሊሉ ተወሽቡ ድዩ ዝበሃል? ተወሽቡ ዝብል ቋንቋ ኣለኩም። ስምዑ እንዶ፣ መን እዩ ገገዛኹም ኮፍ ከም ትብሉ ገይሩኩም? መን እዩ ኣየራትኩም ከም ዝዓልባ ከም ዘይከዳ ገይርወን? መን እዩ ኣውቶቡሳትኩም ከም ዘይሰርሓ ገይርወን? ኮሮና ቫይረስ መን እዩ ከሰዲድዎ? ክንደይ ከይብርትዕ እዩ ንኹሉ ዘንበርክኽ። ኣበይ ኣሎ እቲ ስልጣናትካ? ኣበይ ኣሎ እቲ ክእለትካ? ኣበይ ኣሎ እቲ ዓወትካ? ኣበይ ኣሎ? እዚ ኮሮና ቫይረስ ደቂቕ ፍጥረት ኩሉ ጥበብ ሊቃውንቲ፣ ክእለት ሓኻይም፣ ክእለት ዓለም፣ ኢኮኖሚ ሃገራት፣ ፖለቲካ ነገስታት፣ እምነት ሃይማኖታት ብምሉእ እንቀጥቂጥዎ፣ ኣነቓኒቕዎ፣ ረቢሽዎ፣ ሸቢርዎ፣ ንኹሉ ድሂሉ፣ ተስፋ ብዙሓት ኣጸልሚቱ፣ ህይወት ብዙሓት ኣብ ሰጋእቲ ኣትዩ። ብፍላይ ካብ 50፣ ካብ 60፣ ካብ 70 ንየው ዘለዉ፣ እዞም 70 በጺሖም ዘለዉ ብዕድመ፣ ኣብቲ ታሪኽ ህይወቶም እንተረኣኻ፣ ናይ ዳርዊኒዝም፣ ናይ ክሕደት ዘመን፣ ኣምላኽ የለን ክሳዕ ዝብሉ፣ ነዚ ወለዶ እዚ ዘረከቡ ህዝቢ እኮ እዮም መብዛሕትኦም። ሓቲ ንስኻ እውን ምስኦም ትህሉ ትኸውን። ተመለስ። ኣምላኽ ብሞት ሓደ ሓጥእ ደስ ኣይብሎን እዩ። እዚ ቅንያት እዚ ክሳዕ ክንደይ ምድራውያን ዲና ወይስ ሰማያውያን? ክሳዕ ክንደይ ስጋውያን ዲና መንፈሳውያን? ብሓቂ ዶ ተለዊጥና ኢና ወይስ ከይተለወጥና ዘመናት ዘቑፀርና? ክሳዕ ክንደይ ኣመንቲ ዲና ወይስ ዘይኣምኑ ኣመንቲ? መሰረትና ዝፍትሽ ኩነታት መፂኡ ኣሎ እብለካ ኣለኹ። ንትዕቢት ሰብ ዘዋርድ፣ ንትምክሕቲ ሰብ ዘንበርክኽ ኣምላኽ ሰራዊተይ እዮም ዝብሎም ትፈልጦም ዲኻ? ትፈልጦም ዲኺ? እንታይ እንታይ እዮም? ኣምላኽ እኮ ነቲ ትዕቢተኛ ብገዚፍ ነበር ከም ሰብ ኣይኮን። ሰብ እናለዓለ ዓበይቲ ነገር ምስ ሰርሐ እዩ ዓብየ ዝብል። ብዝዓበየ እንተ ደኣ ጨንገፍ ሒዝካ መጺኻዮ በትሪ ሒዙ ይመጸካ። እንተ ደኣ በትሪ ሒዝካ ሰይፊ ዝሓዘ የፍርሃካ። እንተ ደኣ ሰይፊ ሒዝካ ጠበንጃ ዝሓዘ የፍርሃካ። እንተ ደኣ ጠበንጃ ሒዝካ ታንኪ ዝሓዘ የፍርሃካ። እንተ ደኣ ታንኪ ሒዝካ ቦምቢ ዝሓዘ የፍርሃካ። ንዓበየ እዩ ዝኸይድ ናይ ሰብ። ካብ እምኒ ቃኤል ክሳዕ ቦምቢ ዓለም ኮይኑ ኣሎ። ንዓበየ ኸይዱ። ኣምላኽ ግን ንትዕቢተኛ ብደቂቕ ነገር እዩ ዘዋርዶ፣ ገዝኡ ከም ዘዕጾ ዝገብሮ። እንታይ? ነቲ ትዕቢተኛ ፈርዖን ጻጹት ጽንጽያ ኸልቢ ገይሩ ዋሪዱ። ዘጸኣት 8 ኣንብቦ። ጻጹት ጽንጽያ፣ ፍላይስ፣ ጽንጽያ ኸልቢ ገይሩስ ርብሽ ኣናውጽ። ብጥይት ኣይትቐትሎ፣ ገለ ኣይትገብሮ። ሓሲኑ ምስ መጸካ እንታይ ትገብር? ተናኸሲ ጽንጽያ ኸዓ ሰዲዱሎም። ዕኮት ገይሩ ኸዓ ኣዋሪድዎም። ኣንበጣ፣ ኹብኩብታ፣ ጎደበ፣ ካልእ ከ ፌራ፣ ካልእ ከ ሓሰኻ። ነቲ ዕቡይ ሄሮድስ ብምንታይ ገይሩ ቀቲልዎ? ኣብ ግብሪ ሃዋርያት 12 መግቢ ካብኡ እንዲዮም ዝቕበሉ ነይሮም። ሓደ ህዝቢ በጃኻ ባ ኢሎም ንሓደ ጀነራል በጃኻ ባ ተዓርቀና ኢሎሞ፣ ሕራይ ኢሉ ልብሰ መንግስቲ ገይሩ፣ ተደልየ ክበኩም፣ ተደልየ ክኸልኣኩም ይኽእል እየ፣ ኣብ ኢደ ኢኹም ዘለኹም። ኣታ እዚ ደኣ ናይ እግዚኣብሔር ድምፂ እንዲኻ ትዛረብ ዘለኻ፣ ሰብ ዶ ከምዚ ገይሩ ይምካሕ እዩ እናበልዎስ፣ እግዚኣብሔር ከዓ እቲ ክኾሪ ካብ ላዕሊ መልኣኽ ሰዲዱስ ሓሲኹ ከም ዝመውት ገይሩ። ብምንታይ ሞይቱ? ብጥይት፣ ብሓሰኻ። ኮፍ ኢልካ ከለኻ ብሓሰኻ ከጥፍኣካ ክእል። ክትሕስኽ፣ ሓሰኽሰኽ ክትብል፣ ክትብሊ ይገብር እግዚኣብሔር ነትዕቢተኛ ብደቂቕ ነገር። ነቲ ትዕቢተኛ ነቡከደነጾር ከ እንታይ ገይሩ? ኣብ ምዕራፍ 4 መጽሓፍ ዳንኤል፣ እዚኣ ከተማ ሱሳን ንኽብረተይ ዝሰራሕክዋ ግርማይ ኣነ እንስሳ ለዊጥዎ እብለካ ኣለኹ። ኣጽፋሩ ከም እንስሳ ስጋዕ ዝኸውን፣ ምስ ዕቡዳት ኣውሊ ሰማይ ስጋዕ ዘጠልቅዮ እብለካ ኣለኹ። ስማዕ ትዕቢተኛ፣ ከዋርደካ በዓል ስልጣን ብደቂቕ እኳ ደኣ። መዝሙር ዳዊት እንታይ ድዩ ኢሉ? ስማዕ ኣታ፣ ስምዕ እብለክ ኣለኹ፣ ትሕት በል። ንትሓት ዓሻ ህዝቢ ከም ድላይካ ትኸውን፣ ስራሕካ ዘይትኸይድ ደኣ ሕጂ። ስለምንታይ ስራሕካ ትዓጽ? ስለምንታይ ኢኮኖሚኻ ይናወጽ ኣሎ? ስለምንታይ ጽባሕ ከ እንታይ ክንገብር ኢና ትብል ኣለኻ? ዋይ! ተመለስ! ተመለስ! ኣቱም ኣመንቲ ንበሃል ንመለስ። ኣቱም ከም ድላይኩም ክትከዱ ጸንሑም ተነስሑ፣ ተመለስ። ካብ ዝገድድ እውን ኣሎ ኣብ ቅድሜኻ። ስምዑ እንዶ፣ እዚ እስኳ ብኣየራ ዝመጽእ ሕማማት እዩ። ቫይረስ ቻይና ግበሮ ዋላ ገለ ግበሮ፣ መቸም እቲ ሓደ ነቲ ሓደ ይሓዊ ኣየገድስን እዩ። እታ ኪድ እቲ ንዓኻ ከጥፍኣሉ እተሰርሐ መሳርሒ መጥፍኢ ክፈጥር ኣነ እየ ዝገበርክዎ እዩ ዝብል እግዚኣብሔር። ሕሉፍ ሓሊፉ ነዚ ህዝቢ እዚ መዓት ከውርደሉ እየ፣ ንሱ ድማ ፍረ ሓሳቡ ይብል ኤርምያስ 8። ስማዕ ኣታ ኢሳያስ 54 ረኣዮ፣ እቲ መጣፊ ክሰርሕ ዝገበርኩ ነዚ ህዝቢ እዚ መዓት ከውርደሉ እየ። ንስኸ ናይ ሓሳቡ ፕሮዳክት፣ ፍረ ሓሳቡ። ስማዕ፣ መጥፊእኻ ባዕልኻ ትረክብ፣ ባዕልኻ ትገብር። ስምዒ፣ ጎድነስ፣ ኣስተውዕላ እታ ህዝቢ። ግዜኡ ሕጂ እዩ ክትንሳሕ እምበር ጥፍኣትካ ይደልየ፣ ጥፍኣትኪ ይደልየ። ተመለስ፣ ተመለስ፣ ተመለስ። እግዚኣብሔር ተመስገን። መዝሙር ዳዊት ከም ዝበልኩም ዶ 105 እንታይ ይብል ኣብኡ? እንታይ ይብል ኣብኡ 105? ስማዕ ኣታ ደንዳኒ ህዝቢ፣ ስማዕ ኣታ ልብኻ ዘደንደንካ ዘይትሑት ህዝቢ፣ በጃኻ ንመለስ፣ በጃኺ ንመለስ። ንዓኻ ክሕሸካ ኣዋጅን ድምፅን ኮይነ ይነግረካ ኣለኹ። ሰብ እየ ከማኻ። እግዚኣብሔር ክዛረበካ ክንደይ ጥዑም እዩ። ደቂ እስራኤል እንታይ ድዮም ኢሎም? እግዚኣብሔር ብዓንዲ ደመና ብሓዊ ምስ መጸ ክዛረቦም ከሎ፣ ድሕር ደጊም ሙሴ እግዚኣብሔር ባዕሉ መጺኡ ኣይዛረበና፣ ንስኻ ደኣ ተዛረበና፣ ካብኡ ተቐቢልካ ተዛረበ። ኣታ ምሕረት ይብለካ ኣለኹ። ባዕሉ እንተመጺኡ ክኸጥፍኣኪ፣ ባዕሉ እንተመጺኡ ዝባላዕ ሓዊ ይብለካ ኣለኹ። ስምዒ፣ ስማዕ። 105 እንታይ ድዩ ዝብል ዘሎ? ካብ 16 ክሳብ 25 እንታይ ይብል? ጥሜት ናብ ሃገር ጸውዐ፣ ኩሉ ምርኩስ እንጌራ ሰበረ፣ ቀቅድሚኦም ሰብኣይ ለኣኸ፣ ዮሴፍ ከም ባርያ ተሸጠ። ቁጽሪ 21 ባ 23፣ እስራኤል ናብ ግብጺ መጸ፣ ያዕቆብ እውን ኣብ ሃገር ካም ሰፈረ፣ ንህዝቡ ኸኣ ኣዝዩ ኣብዝሖ፣ ካብ ተጻረርቶም ኣበርትዖ። ንህዝቡ ክጸልእዎ፣ ንባሮቱ ክተናኸልዎ ልቦም ለወጦ። ንሙሴ ባርያኡ፣ ንኣሮን ሕሩዩ ለኣኸ። ኣብ ማእከሎም ትእምርትታቱ፣ ኣብ ሃገር ካም ድማ ተኣምራት ገበሩ። ጸልማት ለኣኸ፣ ኣጸልመተ ኸኣ። ንቓላቱ እውን ኣይተጻረሩን፣ ኣይተጻረርዎን። ማያቶም ናብ ደም ለወጠ፣ ዓሳታቶም ከዓ ቀተለ። ናብ ኣባይቲ ነገስታት ክሳዕ ዝኣትዋ ምድሮም ብንቁራብ ብደቂቕ ገዛኻ ትኣቱ። ቁራብ ተሸግረካ ጥርጥር ጥርጥር ዝናበረ ዓቕልኻ ዘፅብብ ደቂቕ። ኣታ ትዕቢተኛ ስምዕቲ፣ ኣታ ሃብታም፣ ኣታ ገለ ዘለካ ዝመስለካ ከንቶ መንቱ ምዃንካ ፍለጥ። ከንቶ መንቱ ምዃንክ ፍለጢ። ከንቶ መንቱ ምዃንና ንፍለጥ። ሓመድን ሓሙኽሽቲ። ተዛረበ እሞ ፅንፅያታት ኣብ ኩሉ ወሰናት ድማ ቃርማ መፁ። ኣብ ክንዲ ዝናብ ስበረድ ሃልሃልቲ ሓዊ ድማ ኣብ ሃገሮም ኣውረደ። ወይኖም በለሶም ወቕዐ፣ ኣእዋም ዓዶም ድማ ሰባበረ። ተዛረበ እሞ ኣንበጣ ቁፅሪ ዘይብሎም ኩኩብታ መፁ። ንኹሉ ብቋሊ ሃገሮም በልዖ፣ ንፍረ ምድሮም ከዓ በልዐ። ስምዑ ኣሕዋተይ፣ እዚ መፂ ዘሎ ንዓይ ንዓኻን ንምትሓት እዩ። ፌራ ተላገብ ሕማም ናይ መጨረሻ ዘመን ምልክት እዩ። ማቴዎስ ምዕራፍ 24 ፍቕዲ 7። እዚ ረኣይዎ ኢሉ ምንቅጥቃጥ ምድሪ ክኸውን ኢሉ። ፌራ ዝብል ቃል ከ ኣሎ። ፌራ ምልክት ናይ መወዳእታ ክርስቶስ ዝመፀሉ ዘመን ምልክት እዩ፣ ምልክት እዩ፣ ምልክት እዩ። ድሕሪ እዛ መፅያ ዘላ ድማ ጎይታ ንኽመፅእ ኣቐዲሙ ሰደዶ። ተዳሎ ማለት እዩ። ተመለስ ሓደ፣ ተዳሎ ክልተ፣ ተዓረ ተቓናዕ ሰለስተ፣ ተለወጥ። ዘንቀጥቅጥ ኩሉ ክንቅጥቀጥ እዩ። ኩሉ ከ ዘንቀጥቅጥ እዩ። መዓት እዚ ብርኪ ኣለዎ፣ እዚ ብርኪ ኣለዎ፣ እዚ ኩሉ ዘንቀጥቅጥ እዩ። ስኻ፣ ስኺ፣ ኣታ ገለ ዝመስለካ ረድረድ፣ ረድረድ፣ ኩሉ ሕቖኻ ቅጥቀጥ፣ ዓጻጽምትኻ ኩሉ ተፈላለየ፣ ቀጥቀጥ፣ ቀጥቀጥ፣ ቀጥቀጥ። ኣታ ኩሉ ነብስኻ ዘንቀጥቅጥ ይብለካ ኣለኹ። ስምዒ፣ ስማዕ፣ ብላሽ ምዃንካ ፍለጥ። እግዚኣብሔር እዩ ጽንዓት፣ እግዚኣብሔር እዩ ምርኩስ፣ እግዚኣብሔር እዩ በትሪ፣ እግዚኣብሔር እዩ ሓይሊ፣ እግዚኣብሔር እዩ ጸግዒ። ተጸጋዕ ናብ እግዚኣብሔር። ተጸግዒ። ማቴዎስ ይብል ኣለኹ፣ 24 ፍቕዲ 7 እንታይ ድኢሉ? ህዝቢ ናብ ህዝቢ፣ መንግስቲ ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜት፣ ፌራ፣ ምንቅጥቃጥ ምድሪ ክኸውን እዩ። ፌራ፣ ምንቅጥቃጥ ምድሪ ከም ሎሚ ይበዝሐን። እዞም ከንቱታት ሊቃውንቲ እዮም ዝብሉ፣ ምድሪ መጀመርያ ሓዊ እያ ነይራ፣ ትዝሕል እያ ዘላ። ስለዚ እቲ ውሽጣ ዘሎ እናገንፈለ ተንቀጥቅጥ ነይራ። ሕጂ ኸ ደኣ እናዝሓለት እንድያ ክትከይድ ዝግባእ። ምንቅጥቃጥ ግን እናበዝሐ እዩ ዝኸይድ ዘሎ፣ እሳተ ጎመራ እናበዝሐ እዩ ዝኸይድ ዘሎ። እታ ኣንጻርካ እዩ ቃል ኣምላኽ፣ ኣንጻር ሊቃውንትኻ እዩ ቃል ኣምላኽ እብለካ ኣለኹ። ክዕዝምዎ ዘይክእሉ ፌራ መጺዎም። ኢሳያስ ምዕራፍ 47 ኣንብቦ። ኣቲ ባቢሎን በዝን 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 ትምክሕ ነርኪ፣ ጠንቆልቲ ፈላጣት ዝፈልጡልኪ በዚኦም ትምክሕ ነርኪ። ኣበይ ኣለዉ እቶም ኩሎም ትምክሕሎም? ክትዕዝምዮ ዘይትኽእሊ ክሰደልኪ እየ ኢልዋ። ንኹሉ ምድሪ ኤሮጳ፣ ኣሜሪካ ክዕዝምዎ ዘይክእሉ ተሓባእ፣ ርሕቕ በል። ኢኮኖሚ ኸ ንድሕሪት ገጹ ክሳዕ ዝምለስ። ስማዕ ኣታ፣ ኣታ ኣብ ስልጣን ዘለኻ፣ ኣታ ኣብ ቤተ ክህነት ዘለኻ፣ ኣታ ኣብ ገገዛኻ ኮይንካ ትሰምዕ ዘለኻ ተራ ህዝቢ ዝኾንካ ኹን፣ እግዚኣብሔር የፍቅረካ ይብለካ ኣሎ። ተመለስ፣ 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 ተመለስ። እምበኣር ንወዲ ሰብ ዘንቀጥቅጡ ነገራት እንተወሓደ ሸውዓተ ኣብ መጽሓፍ ቅዱስ ተጻሒፎም ዘለዉ፣ ቀዳማይ ፍርሃት እዩ። ፍርሃትን ሽምባድ ሞትን ንሰብ የፍርሆ። ኣብ ኢሳያስ 38 ህዝቅያ ዝበሃል ንጉስ በቲ ኣካይድኡ ስለ ዘይተሓጎሰ ንኢሳያስ ዝበሃል ነቢ ሰዲድሉ። ኣታ ስማዕ፣ እዛ ሕማም ሓሚምካ ዘለኻ ክትውሰድ ኢኻ። እግዚኣብሔር ዝሓዘነሉ ስለ ዘሎ ተላቦ ኢልዎ ኸይዱ። ኣይ፣ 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 ኣይ። ሞት ክትሰምዕ ከለኻ፣ ካንሰር ክብሉኻ ከለዉ እንዳ ሓኪም ስንብድ። ዘይሓዊ ሕማም እዩ እንተ ኢሎምኻ ስንብድ። ቀታሊ እዩ እንተ ኢሎምኻ ስንብድ። ኣይትሰንብድ። ከይትስንብድ ትደሊ ናብ እግዚኣብሔር ተማዕቆብ። ብክርስቶስ እመን። በቲ ሞይቱ እተስአ ንኹሉ ሓይሊ ሞት፣ ንኹሉ ሲኦል፣ ንኹሉ ሓጢኣት፣ ንኹሉ ኣፅዋር ናይ ኣጋንንቲ ሓይሎም ዘንበርከኸ የሱስ ወዲ ኣምላኽ። ብትንሳኤ ትኣምን ዲኻ? እንተዘይኣመንካ ንዓኻ ገደካ። ንሞት ሰዓረ ዋላ ሓደ የለን። የሱስ ወዲ ኣምላኽ ጥራይ። እምበኣር ኣይትፍርሁ ይብል። ንዓይ ክርስቶስ ህይወተይ እዩ፣ ሙማት ከዓ ረብሓ ይብል ጳውሎስ ኣብ ፊልጲ ምዕራፍ 1 ኣብ ቤት ማእሰርቲ ኣትዩ። ክርስቶስ ንዓይ እንታይ እዩ? ህይወተይ። ኣብዛ ምድሪ ምንባርከ ክርስቶስ እዩ ዝነብር ኣባይ፣ ህይወተይ እዩ ንሱ። ሞትከ ንዓይ ረብሓይ። ንገሊኹም ግን ሞት የሽቆርቁረኩም ኣሎ። ንጳውሎስ ከ ረብሕኡ ከመይ? ናብ ኣምላኽ ዘሳግሮ፣ ናብ ናይ ዘለኣለም መዝገቡ ዘእትዎ። ንስኻኸ ድሕሪ ሞት ተስፋ ኣለካ ዶ? ድሕሪ ሞት ተስፋ ኣለኪ ዶ? ዓሻ፣ ብሓደ ዘሰንብድ ነገር ተዘይፈራህክን ኣዋልዳ ኢኽን ኢሉ ጴጥሮስ። ቀዳማይ ጴጥሮስ 3:7፣ ካብ 6 እስካዕ 7። ሰንቢዳ ሳራ፣ ኣይትሰንብዳ፣ ኣይትሰንብዲ። ብሓደ ዘሰንብድ ነገር ኣይትፍራህ፣ ኣይትፍሪ። ኣምላኽና መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበን። ካልኣይ ዘንቀጥቅጥዎ ክፉእ ወረ፣ ዝተፈላለየ ዓይነት ናይ ሕማም ወረ፣ ናይ ኢኮኖሚ እንታይ ደኣ ክህሉ እዩ፣ ከመይ ክንገብር ኢና፣ ናይ ዘፍርህ። ስምዑ እንዶ፣ ዲያብሎስ ከም ዝጓዝም ኣንበሳ ኮይኑ ኣብ ዙርያኹም ይዘውር ኣሎ እሞ ተጠንቀቑ፣ ነቕሑ ኢሉ ቀዳማይ ጴጥሮስ 5:8። ኣንበሳ እንታይ እዩ ዝገብር? ኣንበሳ ጓዚሙ መን ከ ዘይፈርህ ኢሉ ኣሞጽ 3:8። ከፍርህ፣ ኣታ እዚ ወረ እዩ፣ ወረ፣ ወረ። ክፉእ ወረ ኣይፈርህን። መን? እቲ ብኣምላኽ ዝፈርህ ሰብ። መዝሙር ዳዊት 112 ካብ 1 ክሳዕ 8 ኣንብቦ። እግዚኣብሔር ተመስገነ። እግዚኣብሔር ረዳእየይ እዩ፣ ኣይፈርህን። ሰብከ እንታይ ከገብረኒ በላ፣ እታ ኣብ ኣምላኽ ተማዕቆብ። ተማዕቆቢ። ዕብራውያን 13 ካብ 1 ስጋዕ 8። እግዚኣብሔር ኣይልወጥን፣ ትማሊ ሎምን ዘለኣለም። ራብዓይ፣ ንፋስ፣ ማዕበላት፣ ኣብ ጃልባ ክትከይድ ከለኻ ሃዋርያት ፈሪሆም ንዑናይ ንሳገር ኢልዎም ማዕበል ምስ መፀ በድበድ ኩሎም ባሕሪ ዝኽእሉ ከለዉ ስለምንታይ ትፈርሁ? ኣቶም ጉዱላት እምነት። ነቲ ማዕበል ኣህዲእዎ ዘህድእ ኢየሱስ ኣሎ፣ እመን። መበል ራብዓይ፣ ሓይሊ ሰማያት ከንቀጥቅጥ ከሎ ሰብ ክፈርህ እዩ። ሉቃስ 21። ስምዑ፣ ናይ ምድሓን ቁራዕ ርእሲ እትዉ፣ ድሕሪ ሞት እውን ተስፋ ኣሎ። ናይ ምድሓን ቁራዕ ርእሲ፣ ድሕሪ ሞት ተስፋ ኣለኒ። ናይ ምድሓን፣ ናይ ምንታይ? ናይ ስጋና ምድሓን ቁራዕ ርእሲ። ኣብ ሓሳባትኩም ዘናውፅ ዘበለ ድሕሪ ሞት ተስፋ ኣሎ በልዎ። ውግእ፣ ሕማም፣ ፌራ፣ ምንቅጥቃጥ ምድሪ፣ ማቴዎስ ዘንበብናዮ ማለት እዩ። ስለዚ እግዚኣብሔር ረዳኢ ኣይፈርህን በል። እግዚኣብሔር ሓይሊ ህይወተይ፣ እግዚኣብሔር ብርሃነይ በል። መዝሙር ዳዊት 27። ትንሳኤን ህይወትን ክርስቶስ ምዃኑ ፍለጥ። ውግእ ይምጻእ፣ ፌራ ይምጻእ። ሻድሻይ፣ ዝባላዕ ሓዊ የፍርሆ ንሰብ። እግዚኣብሔር ዝባላዕ ሓዊ፣ ምስ ዝባላዕ ሓዊ ክትነብር ዘየንቀጥቅጥ ወርቂ ኣየንቀጥቅጥን እዩ፣ ብሩር ኣየንቀጥቅጥን እዩ። ካልእ ከ ሓሰር ዕንጨይቲ ኸ የንቀጥቅጥ። ስለዚ ብሓዊ ዝሓልፍ ናይ እግዚኣብሔር ነገር ክንሕዝ ንጋደል። መበል ሻውዓይ፣ ፈታኒ ውሕጅ። ቤትካ ኣብ ምንታይ ሃኒጽካ ኣለኻ? ኣብ ምንታይ ሃኒጽኪ ኣለኺ? ዓሻ ሰብኣይ ቤቱ ኣብ ሑጻ ሰረተ እዩ። ውሕጅ መጸ፣ ህቦብላ መጸ፣ ማዕበል መጸ፣ ንፋስ መጸ፣ ወዲቓ እታ ገዛ። እቶም ኣብ ከውሒ ዝሰረቱ ንቃል ኣምላኽ ክገብርዎ ዝጋደሉ ግና ቤቶም ኣብ ከውሒ ዝሃነጹ ክርስቶስ ዝገበሩ እዮም። እቲ ከውሒ ክርስቶስ እዩ። ኣበይ ደው ኢልካ ኣለኻ? ናይ ምድሪ ነገር ብኹሉ ክፍተን እዩ። ዘየንቀጥቅጥ ክልወጥ፣ ዘንቀጥቅጥ መጺኡ ኣሎ። ንዓ ናብቲ ዘየንቀጥቅጥ ባህሪ ዝበካ ኣምላኽ ጠምት። እምበኣር ክንጽሊ ኢና። እግዚኣብሔር ኣቦ፣ ሓሚሞም ዘለዉ በዛ ሰዓት እዚኣ፣ ኣእዳዎም ኣብቲ ዝሕመም ዘንብሩ፣ ሳምብኦም ዝሓመሙ፣ ረስኒ ጎረርኦም ዝሓዞም፣ ሓይሊ ሕማም፣ ሓይሊ መርገም፣ ሓይሊ ኮሮና ቫይረስ በየሱስ ስም ይፍረስ፣ በየሱስ ስም ይድቀቕ። ደም የሱስ፣ ብሽም የሱስ ካልእ ሕማማት፣ ካልእ መርገም፣ ካልእ ማእሰርቲ በየሱስ ስም ይሰበር፣ በየሱስ ስም ይቀንጠጥ። ብስም የሱስ ልቐቕ፣ ልቐቆ፣ ልቐቃ። በየሱስ ስም ሕወይ፣ ኣጆኻ፣ ኣጆኺ፣ ጸውዕዮ፣ ስም እግዚኣብሔር ጽውዕ፣ ክድሕን እዩ። ሽም የሱስ ጸውዕ፣ ጸውዕ፣ ጸውዕ። ኣሜን።